ሰላም ኣምላኽ ንዓኻትኩም ይኹን። እዚ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ብቋንቋ ትግርኛን ኣምሓርኛን ብሃዋርሒ ነሽም ኢትዮጵያ ዝቐርብ ዘሃንፅ ዘነቓቕሕ ቃል ኣምላኽ እዩ። ነዚ ሰሚዕኹም ከም እትባረኹ እምነት ኣሎና። ቅዱሳን ኣሕዋተይ ሓቢርና ንጸሊ። ሓያል ዓብዪ ስልጡን ክንስኻ ግናኸ ናይ ፍቕሪ ኣቦ ሓላየ ኣቦ ለዋህ ኣቦ ነመስግነካ ኣለና። ብኢየሱስ ክርስቶስ ስም ሎም መዓልቲ ብመንፈስካ ኣቢልካ ሓድሽ ነገር ክትምህረና ንጸሊ። ስለ ዝገበርካ እዮ ተመስገን። ብስም የሱስ ክርስቶስ ብኢየሱስ ክርስቶስ ስም ሕጂ ሎም መዓልቲ እዚ ቓል ትሰምዑ ዘለኹም ሰባት ብስም የሱስ ንምንጋፍ ምኽንያት፣ ንፈውሲ ምኽንያት፣ ንለውጥን ንዕቤትን ምኽንያት ክኾነልኩም እዩ። ብሽም የሱስ በዚ ፍልጠት እዚ ካብ ዝኣተኹሞ ዝኾነኹም ጐዳጉድ ክትወፂኢኹም ብሽም የሱስ ሎም መዓልቲ ሰምዕዎ ቓል ኣብ ዝኾነ ግዜ ኣብ ዝኾነ ስፍራ ምስ ኣተኹም ከም ብዝካር ከም ብኣእምሮኹም እናሓለፈ መንፈስ ቅዱስ እናዘከረ እዛ መዓልቲ እዛ ሰዓት እዚኣ ንምውፃእ ምኽንያት ክኾነኩም እዩ። ምኽንያቱ ናይ እግዚኣብሔር ቃል ትማሊ ሎሚ ንዘለዓለም ህያዊ ይሰርሕ እዩ። ሎም መዓልቲ ብኢየሱስ ስም ፍንሕንሕ ክኸውን እዩ። እዚ ቓል እዚ ገለ ኽፋል ዘይኮነ ብምልዓት ኣብ መንፈስኩም ክኣቱ እዩ። በኢየሱስም ክጠቕመኩም እዩ። በኢየሱስም ክፍውሰኩም እዩ። በኢየሱስም ከውፃኩም እዩ። በኢየሱስም ከለዓዕለኩም እዩ። ብጸጋ ኣምላኽ ዝንገር ናይ እግዚኣብሔር ጸጋ ዘለዎ ቃል ስለ ዝኾነ ኣብ ዝኾነ እዋን ክዝከረኩምን ከዘክረኩም እዩ ብሓይሊ መንፈስ ቅዱስ በኢየሱስ ክርስቶስ ስም። ግሩም ምክልታል ይግበረልኩም። You are blessed. تبارك حزبي تبارك ሻሎም ዝበ ኣምላኽ ኣብ ርሑቕ ኣብ ቀረባ ዝመደብ ትከታተሉ ሎም መዓልቲ ንሪኦ ቓል ካልእ ሰብ ክትከውን ኢኻ ዝብል እዩ። መበገሲና ቀዳማይ ሳሙኤል 10 ምዕራፍ ቅዲ 5 ድሕርዚ ናብቲ ዓሳክር ፍልስጠማውያን ዘለዎ ኩርብ ኣምላኽ ክትበፅሕ ኢኻ። ናብታ ከተማ ክትኣቱ ከለኻ ብኸበሮን በገናን እምብልታን መሰንቆ ተሰኒ እኩባት ነቢያት ካብቲ ንእግዚኣብሔር ስገደሉ ቦታ ክወርዱ ክትረክብ ኢኻ። ንሳቶም ክንበይኦም መንፈስ ኣምላኽ ናብ ልዕሊኻ ክወርድ እዩ። ምስኣቶም ክትንበይ ኢኻ። ምእንቲ ካልእ ሰብ ክትከውን ክትልወጥ ኢኻ። ካልእ ሰብ ዝገብር መንፈስ ኣሎ። ኣዘራርባኻ ዝልውጥ፣ ኣተሓሳስባኻ ዝልውጥ፣ ኣካይዳኻ ዝልውጥ መንፈስ ኣሎ። ብዙሓት ሰባት ከምዚ ይብሉ እዮም፣ ከመይ ገይረ ኣነ ዝቕየር ኣዘራርባይ፣ ኣተሓሳስባይ፣ ኣካይዳይ፣ መንገደይ፣ ኣገልግሎተይ 20 ዓመት ብዘይ ለውጢ፣ 10 ዓመት ብዘይ ለውጢ፣ 5 ዓመት ብዘይ ለውጢ ኢሎም ሰግኡን ስከፉን ድሓቱን ሰባት ኣለው። ሎም ምሸት ብል ኣለኹ መንፈስ ኣምላኽ ኣብ ልዕሊኻ ክወርድ እዩ። ኣባይዶ የለን እዩ ሓድሽ ኪዳን እንዲ ተልካኒ። ሎም ምሸት ከም ዝብለካ ኣለኹ ናይ ብሉይ ኪዳን መንፈስ ኣብ ልዕሊኦም ይወርድ ነይሩ። ናይ ሓድሽ ኪዳን ኣብ ልዕሊኻ ኣይሰርሕኒ ማለት ኣይኮነን። ታይ ድኣይ ኣብ ውሽጢኻ ስለ ዝኣተወ ብመጠን ተለዓዓልካዮ፣ ብመጠን ጸለኻዮ፣ ዘምለኽካዮ፣ መንፈሳዊ ነገር ርእስኻ ዝሃብካዮ ካብ ውሽጢኻ ወፂኡ ንውሽጢኻ መሊኡ ንነፍስኻ ተንቂፉ ብኣዳውካን ብኣጋርካን ብርእስኻ እንዳሓልፍ ሓይሊ ኣምላኽ ኸውን ማለት። ስለዚ ናይ ብሉይ ኪዳን ናይ ላዕሊ ኮይኑ ኣብቲ ናይ ውሽጢ ኮይኑ ጥራይ ዘይኮነስ እቲ ሓደ ካብ ላዕሊ ተመሊሲ ድኸይ ናብ ኣምላኽ ካብ ርእሶም። እዚ ሓድሽ ኪዳን ግን ካብ ውሽጢኻ ናብ ርእስኻ ክድይብ ስለ ዘለዎ እዩ። መንፈስ ኣምላኽ ክወርደካ እዩ ካልእ ሰብ ክትከውን ኢኻ። ማቴዎስ 13 ተራ ሰብ ስለ ዝፈልጥዎን የሱስ ነበሩ ካብ መጀመርትኡ ወዲ ሓደ ኣንጠረኛ፣ ወዲ ሓደ ሃናፂ፣ ወዲ ሓደ ካርፔንተር እዩ። እንታይ እዮም ኢሎሞ እዚስ እሱ ዶይኮነን ከመይ ገይሩ እዩ ዳ ሓንካሳት ዘልል ዕውራት ትርኢ ድምፃማተ ንፅ ምዉታት ትስ ሓው እዚ ወዲ ማርያም ወዲ ዮሴፍ ዶይኮነን ኣሓት ቶታል ተጋላቢጥዎም። ትዚ ብለኩም ይኸውን ግብሪ ሃዋርያት 4 ምዕራፍ ጴጥሮስን ዮሃንስ ብትብዓት ክዛረቡ ምስ ረአይዎም ጨዋታት ምዃኑ ኣንታ እዚኦም እቶም ምስዮስ ዝነበሩ ዶ ይኮነን ተጋግዮም። ሎሚ ከባቢኻ ክሳብ ዝጋገዩ፣ ፋሚሊኻ ክሳብ ዝጋገዩ፣ መታዓቢትኻ ክሳብ ዝጋገዩ፣ ትፈልጡኻ ሰባት ክሳብ ዝጋገዩ ክትልወዶ ትደሊኢኻ ንመንፈስ ኣምላኽ ዕድል ሃቦ። ስለዚ መፅሓፍ ቅዱስ ፍቕሪ እግዚኣብሄር ጸጋ ጎይታ የሱስ ሕብረት ምስ መንፈስ ቅዱስ ይሃለኹም ድብል ካልኣይ ቆሮንቶስ 13:14 ፊልጵስዩስ 2:1 ኸ እንታይ ይብል ገለ ሕብረት ምስ መንፈስ ተለኩም ዛዕብኡ ተዛረቡ ይብል። ምስ መንፈስ ቅዱስ ሕበሩ ኩሉ ነገርኩም ክቕየር እዩ ብስም የሱስ ክርስቶስ። ሃሌሉያ! እግዚኣብሔር ኣምላኽ ኣመስግነካ ኣለኹ። ክብሪ ንዓኻ ይኹን።
ዘረአ ነገር የለን ድስማዕ ነገር የለን የመስግነካ ملአተይ ስለዝኾንካ ምክንዋኔ ስለዝኾንካ በስም ኢየሱስ ክርስቶስ ዝሪኦ ዘለኹ ሐሳዊው ድስምዖ ዘለኹ ሐሳዊው ድስማዕን ደሎ ሐሳዊው ዝባሃለን ደሎ ሐሶቲው በስም ኢየሱስ ክርስቶስ እስኻ ዝበል ካዮን ካብ አፍካ ዝወጸን በወድኻ መስቀል ክርስቶስ ተወደአን በስም ኢየሱስ ክርስቶስ ይቀበሎ አለኹ ኢየሱስ ክርስቶስ ንዓይ ክብል ከም ተሰቅለ كم زموته كم زتسى ابي ما نبوخم زلو بملعت كم زامنك كله مس كريستوس تسقيله ايه مس كريستوس ميته ايه مس كريستوس تسيه مس كريستوس كا ابي ما ن املاخ يدلخو بييسوس من العلم كرعه بييسوس من العلم رقمي بييسوس من لعل دخنته بييسوس من لعل چنقته بييسوس من لعل زغاطمن دله بشم يسوس كريستوس كاب كبري ناب كبري ازخيد بشم يسوس كريستوس كاب حيلي ناب حيلي ازغيد انا برهان عالمي انا ጫው ምድርእ በስም ኢየሱስ ክርስቶስ ዘጋጥመን ደሎይ ኮንኩን ዝዛረብ በስም ኢየሱስ ክርስቶስ ዝሪኦ ደሎይ ኮንን ዝዛረብ አምላኽ በዛዕባይ ተዛረቦ ዘረባ አምላኽ በዛዕባይ ዘአወጀ አዋጅ ተፈውስኪ ኺልኒ ተፈውሰ ሕማም አብ ልዕለይ አይሰርሕኒው በኢየሱስ ስም ተባረኽኪ ኺልኒ እዩ መርገም አባይ አይሰርሕኒው በኢየሱስ ስም ብርሃን ኺልኒ እዩ ጸልማት አባይ አይሰርሕኒው አብ የማነይ አሻህ ይወድቅ እዩ አብ ጸጋመይ አላፍ ይወድቅ አባይ ግን ዝበጽሕ ኩፉ እየለን ብርሃን አምላኽ በሪህለዩ ጸልማት ይወሕጠ ናተይ መጻኢ ሰላም እዩ ናተይ መጻኢ ዕረፍቲ እዩ ናተይ መጻኢ ምክንዋን እዩ ናተይ ጽባሕ ሰሓቅ እዩ በኢየሱስ ስም እናመስገንኩ እየ ዘመስግን በኢየሱስ ስም እናባረኽኩ እየ ድባረኽ ናብራይ ናብራ ምስጋና እዩ ናብራይ ናብራ ምልኾ እዩ በኢየሱስ ክርስቶስ ስም አሜን በዚ ጸንሐ ቃል አምላኽ ከም ተባረኽኩም እናኣመና ከምዚ ዝኣመሰለ ዝተፈላለየ መንፈሳዊ መደባት ክትከታተሉና ብመንገዲ ዩቱብ ዝፍኖው ብቐሊሉ ንምርካብ ኣፖስተል ሕነሽም ኢትዮጵያ ኢልኩም ብምእታው ሳብስክራይብ እትብል ቀይሕ ምልክት ጠውቁ ከምኡ ውን ብመንገዲ ፌስቡክ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ኢልኩም ብምእታው ክትስዕቡና ወይ ድማ ፈለው ክትገብሩና ከም እትኽእሉ ንሕብር በአካል ንኽትበጽሑና እትደልዩ ድማ ኩሉ ጊዜ ዓርብን ቀዳምን ድሕሪ ቀትሪ ሰዓት 4 ዝጅምር ናይ ትምህርትን ፎስን ምንጋፍን ትንቢትን ክትካፈሉ ኣድራሻና ሃጋሎንስጋታ 9 ስቶክሆልም ስዊድን እዩ ቁጥሪ ቴሌፎን 07-39-23-17-75 እዩ ከምኡ ውን 07-39-31 ሱሳን ሾሞንተን 03 ዘለኩም ሃናፅ ሓሳባት ኮነ ምስክርነት በዚ ዝስዕብ ኢሜይል ክትልእኹልና ትኽእሉ ኢኹም ንስኻትኩም ብሩኻት ኢኹም